ሶኒ መዓልቲ ዕለት 26 ወርሒ 12 2017 ዓመተ ምህረት። ሎማዓንቲ እውን ከም ተለመደ ብዛዕባ ናይ ሲሚንቶ፣ ቴንዲኖ፣ ሓሸዋ፣ ጸጸር፣ ካልኦት ካልኦት ንብረታት ለውሎ ዕዳጋ ንርኢና ማለት እዩ። እስካዕ መወዳእታ ምሳይ ይኹን። ኩልኹም ግን ቅድሚ ምጅማርና ላይክና 1000 ነቲ፣ ሰብስክራይብና እውን ናብ 12,000 ልግበር ጉዕዞና ነፋጥን። ቀጥታ ናብ ፕሮግራመይ ክሓልፍ እየ፣ ኸዚ ንቐጽል። ስለዚ ሎማዓንቲ ካብ ተለመደ ውፅእ ኢልና ብዛዕባ ሓሸዋና ጸጸር መጀመርያ ንርአ። ስለዚ ሎማዓንቲ ሓሸዋና ጸጸር ክንደይ ውዒሉ ልብል ንርኢ ኣለና። ሎማዓንቲ ሓሸዋ ካብ ነበሮ ዋጋታት ብጣዕሚ ቅናሽ ገይሩ ናብ 44,000 መፂኡ እኒኦ ሓሸዋ። ቀዳማይ ደረጃ ዝበሃል ሓሸዋ፣ እቲ ቀይሕ ሓሸዋ ንዓብዪ ዓዲ ተንቤን ቆንጆ ዝበሃል ሓሸዋ ኣብዚ ኸዚ ሰዓት ብ44,000 ኣብ ከተማ መቐለ እናተሸጠ ይርከብ ማለት እዩ። እዚ እቲ ቀዳማይ ደረጃ እዩ። ከከም ደረጅኡ ንባዕሉ ዝኾነ ኣፈላላይ እኒአዎ እዩ። ን41,000፣ 42,000 ለልመፀ እኒኦ። ግን ለሓሸ ዝበሃል ቀዳማይ ደረጃ ግን ብ44,000 ሎማዓንቲ ኣብ ከተማ መቐለ እናተሸጠ ይርከብ ሓሸዋ ማለት እዩ። ስለዚ ንሓደ ሲኖትራክ እዩ እዚ ዕዳጋ ዘሎ፣ ንሓደ ቢያጆ ማለት እዩ። ሓደ ሲኖትራክ ፅዒንካ ናብ ዝተፈላለዩ ቦታታት ምውሳድ ብ44,000 እቲ ቀዳማይ ደረጃ እኒኦ ማለት እዩ። ስለዚ እዚ ሓሸዋ እዚ ለሎ ዕዳጋ እዚ ይመስል። ጸጸርካ ክንደይ እኒኦ ዝብል ድማ ንርኢ ኣለና። ጸጸር እውን ብተመሳሳሊ እቲ ጸሊም ጸጸር ማለት እዩ። እዚ እውን ቀዳማይ ደረጃ እዩ ለሎ ዕዳግኡ ክነግረኩም እንዲዮም ለሎ። ጸጸር እውን ንእሽተይ ዋግኡ ውስኽ ኣቢሉ ኸዝለለ ናብ 53,000 እናተሸጠ ይርከብ ማለት እዩ። እዚ እውን እቲ ፍሩይ ጸጸር መህደሚ ልኹን ፍሩይ ጸጸር እዚ እውን ቀዳማይ ደረጃ እዩ ኢለኩም። ዋግኡ ድማ ክንደይ ኢልኩምኒ? 53,000 ኣብ ከተማ መቐለ ንሓደ ሲኖትራክ ብተመሳሳሊ ንሓደ ቢያጆ ማለት እዩ 53,000 ቅርሺ እናተሸጠ ይርከብ ማለት እዩ። ስለዚ ሓሸዋይ ጸጸሪ ንምእዛዝ ትደልዩ ሰባት ተሃሊኹም ኸስለለ ስልከይ ኣብ ፕሮፋይል እኒኤኩም ብውሽጢ መስመር ምርኻብ ትኽእሉ ኢኹም። ንዓየ ለሎ ዕዳጋ ኩሉ ከራኽበኩም ይኽእል እየ ማለት እዩ። ስለዚ እዚ መስል ናይ ሓሸዋይ ጸጸር ዕዳጋ ለሎ። እምኒ ኸ ክንደይ ልብል ድማ ጥያቄ ተሃሊኩም፣ እምኒ እውን ብተመሳሳሊ ኣብዚ ኸዚ ሰዓት ብ14,500 ወይ ድማ 15,000 ኣብ ለሎ ዕዳጋ እናተሸጠ ይርከብ ንሓደ ቢያጆ ማለት እዩ። እምኒ ለሎ እዚ እውን ጸሊም እምኒ ዝበሃል፣ ቆንጆ ዝበሃል ኣብዚ ኸዚ ሰዓት ዕዳጋ ለሎ ብ14,500 እስካብ 15,000 ኣብ ለሎ እዩ ንሓደ ቢያጆ እናተሸጠ ዝርከብ እምኒ ማለት እዩ። ስለዚ ኸዚ ለለ ቀፂልና ንሓልፎ ናብ ናይ ቴንዲኖ ዋጋ ንሕልፍ እሞ ድሕሪኡ ናይ ሲሚንቶ ሪእና ፕሮግራምና ንጠቓልል ኢና። ስለዚ ቴንዲኖ ክንደይ እኒኦ ልብል ድማ ናይ ቱርኪ ንርአ። ስለዚ ቴንዲኖ ናይ ቱርኪ ካብ በዓል ሸሞንተ ንጅምር ተለና በዓል ሸሞንተ ኣብዚ ኸዚ ሰዓት 830 እናተሸጠ ይርከብ። ናይ ቱርኪ በዓል ሸሞንተ ቴንዲኖ ናይ ቱርኪ 830 እናተሸጠ ይርከብ። በዓል 10 ድማ ንርኢ ተለና በዓል 10 እውን ብተመሳሳሊ 1220 እናተሸጠ ይርከብ። በዓል 10 1220። በዓል 12 ድማ 1830። በዓል 12 1830። በዓል 14 ድማ ንርኢ ተለና 2540። በዓል 14 2540። በዓል 16 ድማ ናብ መወዳእታ 3300። በዓል 16 ናብ መወዳእታ 3300። እዚ ናይ ቱርኪ ቴንዲኖ ለሎ ዕዳጋ እዩ። ስለዚ ትገዝኡ ተለኹም ካብዚ ዕዳጋ እዚአን ርኢኹም ኣበይ ልቐነሰ ኣበይ ኸወሲኹ እኒኦ ልብል ካብ ዝሓለፈ ቪድዮ ልፖሰትክዎ ርኢኹም ኣወዳዲርኩም ዕዳጋ ርኢኹም ምግዛእ ትኽእሉ ኢኹም ማለት እዩ። ስለዚ እዚ ናይ ቱርኪ ናይ ቴንዲኖ ለሎ ዕዳጋ እዩ። ብዚኣ መሰረት ዕዳጋ ወስኑ ማለት እዩ። ስለዚ ኸዚ ቀፂለ ንሕልፈኩም ናብ ናይ ሲሚንቶ ለሎ ዕዳጋ ንሕልፍ እሞ ፕሮግራምና ነጠቓልል ማለት እዩ። ስለዚ ሲሚንቶ ሎማዓንቲ ህንደይ ውዒሉ ንብል ድማ ንርኢ ኣለና። ሲሚንቶ ብጣዕሚ እናተገላበጠ እዩ ዝርከብ ዋግኡ። ብጣዕሚ መትሐዚ ተሳኢንዎ እኒኦ ዕዳግኡ። ካብ ዝሓለፈ ነገርኩኹም 1250፣ 80 ከባቢ ኢለኩም ነይረ ዋግኡ ማለት ሲሚንቶ ንሓደ ኩንታል ኣሎ። ግን ወሲኹ ኸዝለለ ብጣዕሚ ዕፅፊ ምባል ይከኣል እዩ። ወሲኹ ኸዝለለ ናብ እንታይ መፂኡ እኒኦ ተልኩምኒ ናብ ከባቢ 1420 መፂኡ እኒኦ ማለት እዩ። ናብ 1420 ሎማዓንቲ ኣብ ከተማ መቐለ እናተሸጠ ውዒሉ እኒኦ ሲሚንቶ ማለት እዩ። ንሓደ ኩንታል ሲሚንቶ ለሎ ዋጋ 1420 ሎማዓንቲ ነይሩ ማለት እዩ። ስለዚ ትገዝኡ ተልኩም ኸዝለለ ንእሽተይ ዕዳጋ ምርኣይ ፅቡቅ ይመስለኒ። ወይ ድማ 1200 ከባቢ ክኾን ተሎ ወይ ድማ 1250 ከም ዝሓለፈ መዓልቲ ነበረ። ሽዑ ከምኡ ዓይነት ቅናሽ ተግንዩ ተለኹም ቶሎ ኢልኩም ተትገዝኡ ብጣዕሚ ቆንጆ ይመስለኒ። ምክንያቱ ብጣዕሚ ይቕንስ ካብኡ ለለ ብጣዕሚ ልውስኽ ለሎ። ሕዚ እውን ኣብ ናጋ ወይ ድማ ኣብ ድሕሪ ናጋ ለሎ ዕዳጋታት ክቕንስ ይኾን እዩ። ዋግኡ ለለ ቅንስ ኣቢሉ ክመፅእ እዩ። ናብ ከባቢ 1300 ወይ ድማ ናብ 1200 ለለ ክመፅእ ይኾን እዩ። ወይ ድማ ለለ ብጣዕሚ ክውስኽ ይኾን እዩ። ስለዚ ኣብታ ልቐነሰታ እስካብ 1200 ግዛዕ ክኾን ተሎ ቶሎ ኢልኩም ገዚእኹም ኣቕምጡ። እምበይ ብጣዕሚ እዩ ካብኡ ንታሕቲ ምውራድ ኣብዩ እኒኦ ማለት እዩ። ናብ ከባቢ 1000 ክመፅእ ዝበሃል ነገር ብጣዕሚ ከቢድ ክኾን ኣሎ። ስለዚ 1250 ከባቢ 80 ክትኾን ተላ ቶሎ ኢልኹም 50 ኩንታል ትኹን 60 ኩንታል ትኹን ገዚእኹም ኣቕምጡ ማለት እዩ። ስለዚ ሎማዓንቲ ዕዳጋ ግን ብ1420 ሎማዓንቲ ከተማ መቐለ ሲሚንቶ እናተሸጠ ውዒሉ እኒኦ ማለት እዩ። ስለዚ ኣብ መወዳእታ ሓንቲ መልእኽቲ ነይራትኒ፣ ንሳ እውን እንታይ እያ? ብዛዕባ ናይ ዲናሞ ናይ ማሽን እትደልዩ ሰባት ማለት እዩ። ሓንቲ ሓደ ሓወይ ክሸጣ ዝደለየ ነገር እኒኦ። ስለዚ በተለይ ኣብ ፎቕ ኣብ ምህዳም ዘለኹም ወይ ድማ ለለ ኖርማል ሜተር ወዓይ ሰራቪ ዝሰርሑ ዘለኹም ዲናሞ ናይ ማይ ትደልዩ ሰባት ሃሊኹም ከዚ ለለ ብውሽጢ መስመር ኣናግሩኒ፣ ምግዛእ ትደልዩ ሰባት ማለት እዩ። ናብ ደስ ዘለኩም ቦታ ንልኸልኩም ንኽእል። ዋጋ እውን በዓል ሓደ እያ። እሳ እውን ንፕላስ 2 ክኾን ይኽእል እዩ። እስካብ ፕላስ 1 ዘሎ ፎቕ እናስራሕኹም ትርከቡ ሰባት ሃሊኹም ንዓኻትኩም ብደንቢ ተገልግል ትኽእል እያ። ዲናሞ ማሽን ማለት እዩ። መወንጨፊ ንላዕሊ ንማይ መስሕብ ማለት እዩ። ስለዚ ንዓ ተገልግለና ዲናሞ ማሽን እያ። ስለዚ ዋጋ ኣብዚ ኸዚ ሰዓት ንክሸጣ የብለና ኣሎ ዝሓውና ብ14,000 ወይ ድማ 13,500 ከባቢ ትሽየጥ እኒኣትኒ ይብሎ እሞ ምግዛእ ትደሊ ሰባት ተሃሊኻ ወይ ተሃሊኺ ብውሽጢ መስመር ኣናግሩኒ ማለት እዩ። ብውሽጢ መስመር ርኸቡኒ። ስለዚ እዚኣ ብደንቢ ተገልግልኩም ትኽእል እያ ኢለ ብምሕሳብ እየ ወይ ድማ ለድልየኩም ሰባት ለ ትህልዩኩም ብምባል እየ። ስለዚ ብውሽጢ መስመር እትደሊ ተሃሊኻ ብውሽጢ መስመር ርኸቡኒ ማለት እዩ። ስለዚ ኣብ መወዳእታ እውን ብዛዕባ ናይ መሬት ጉዳይ ኢና ንርኢ። ስለዚ ካብ 70 ካሬ ጀሚሩ 140 ካሬ፣ 200፣ 250 ከባቢ ለሎ ካሬታት ምግዛእ ትደልዩ ሰባት ሃሊኹም ከዚ ለለ ብውሽጢ መስመር ርኸቡኒ። ካብ ባዶ መሬት ጀሚሩ እስካብ ዝተሃደመ ወይ ድማ ውዱእ ገዛውቲ ለለ እኒኦ ማለት እዩ። ስለዚ ኣብ ደስ ዘለኩም ቦታ ኣብ ከተማ መቐለ ኣብዚ ኸዚ ሰዓት ገዚእኹም ምስራሕ ትደልዩ ማለት እዩ። ዝተፈላለዩ ዓይነት ኣማራጭታት እኒአው። ስለዚ ካብኣቶም ወሲድኹም ኣብ ደሓ ክኾን ይኽእል እዩ ወይ ድማ ዲያስፖራ ኣብ ዝተፈላለዩ ከተማ ሰፈራት ቆንጆ ቆንጆ ዝኾኑ ቦታታት እኒአው። ስለዚ ምግዛእ ትደልዩ ሰባት ሃሊኹም ብውሽጢ መስመር ርኸቡኒ። ስለዚ ሎማዓንቲ ዝነበረኒ ፕሮግራም እዚ ይመስል። ኣብ ናጋ ፕሮግራመይ ብሓድሽ ካሊእ ፕሮግራም ናይ ሴራሚክ ዕዳጋታት ሒዘ ክመፅእ እየ ማለት እዩ። ስለዚ ኩለኹም ላይክ፣ ሼር፣ ሰብስክራይብ እናገበርኩም ነቲ ቻናል እዚ ብደንቢ ናብ ኩሉ ንክባፅሕ ኣስተዋፅኦኹም ሕይሉ ማለት እዩ። 12,000 ንክንኣቲ ከዝለ ንእሽተይ ሰባት እናነቓርና ንኸድ ኣለና። ስለዚ ፈጢንኩም እቲና ናብ ብዙሕ ሰብ ተደራሽ ንክኾን ቻናል እዚ ብደንቢ እውን ነዚ ቪድዮ እዚ ላይክ እናገበርኩም፣ ላይክ ምግባሩ ብጣዕሚ ናብ ብዙሕ ሰብ ንክበፅሕ ስለ ዝሕግዞ ኩልኹም ብዝተኻእለ መጠን ላይክ እናገበርኩም ነቲ ቻናል እዚ ነዚ ቪድዮ እዚ ማለት እዩ ኩልኹም ላይክ ግበሩ ኢኹም። ስለዚ ሎማዓንቲ ዝነበረኒ ፕሮግራም እዚ ይመስል። ኣብ ናጋ ፕሮግራመይ ተመሊሰ ክመፅእ እየ። ኩልኹም ናብ ፌስቡክኹም ናብ ቴሌግራም ንለዉ ኣዕርኽትኹም ኩሎም ለኣኹሎም። ስለዚ ሰላም ንዓኻትኩም ይኹን።